ዝተኸበረ ሰላምታና ይብፅዓኹም ክቡራት ሰማዕትና ሎማዓንቲ ዝበልናዮም ሓፀርተን እዋናውን ዜናታት ሒዝና መፂና ኣለና። ክሳብ መወዳእታ ተኸታተሉና ኢኹም ተዳሊና ኣለና። ጀነራል ኣበባው ታደሰ ኣብ መንጎ መረፃ ዳንኪራን ናይ ኩናት ነጋሪትን ንሓደጋ ዝተቓልዐ ሰላምን ረብሓን ትግራይ ብልፅግና ፓርቲ ንመበል ሸውዓይ ሃገራዊ መረፃ ዝወዳደረሉ ምልክት ኣብ ዘላልየሉ ዘሎ እዋን ብወገን ላዕለዎት ወታደራዊ ሓለፍቲ ዝወሃቡ ዘለዉ መግለፅታት ንህዝቢ ትግራይ ዓብዪ ስጋዓት ዝፈጥሩ ኮይኖም ኣለዉ። ጀነራል ኣበባው ታደሰ ሰራዊት ምክልኻል ሃገር ንዝኾነ ናይ ውሽጥን ወፃእን ጸላእትን ምምካት ድልው ምዃኑ ኣብ ዝገለጸሉ ሰዓት ኣብ ወሰናወሰን ትግራይ ሓደሽቲ ድፍዓት ዝፈሓሩሉን ወታደራዊ ምንቅስቓሳት ዝረኣያሉን ዘሎ እዋን እዚ ብመነፅር ረብሓን ድሕንነትን ህዝቢ ትግራይ ከርአ እንከሎ እቲ ስምምዕ ፕሪቶርያ ክረጋገፅ ፀንሐ ተስፋ ሰላም ናብ ሕቶ ምልክት ዘእቱ እዩ። እቲ ጀነራል ናይ ውሽጢ ሓይልታት ክብል ዝተጠቐመሉ ቃል ንፋኖ ሸነ ወይ ከዓ ዳግማይ ንተጋሩ ንምምልካት ዝተዓለም ክኸውን ይኽእል እዩ። ኮይኑ ግን እቲ ዘድሊ ሰላም ከምቲ መራሕቲ ተዳሊናልኩም ኣለና እናበሉ ዝፍክርሉ ዘይኮነስ ብድርድርን ብዘተን ጥራሕ ዝረጋገጽ እዩ። ዘገርም ድማ ሰመዚ ሕብረት ኣፍሪካ ኣዲስ ኣበባ ተረኺቦም ብዛዕባ ቀጻል ሰላም ኣብ ዝዝትይሉ ዘለዉ እዋን ከምዚ ዓይነት ናይ ኩናት ወረ ነጋሪትን ምጉሳም ንመን ንምፍራሕ ከም ዝኾነ ገልጽ እዩ። ብፍላይ ድማ ኣብ ዝቐረበ እዋን ሚኒስትራት ጉዳያት ወፃኢ ጌዲዮን ጢሞቴዎስ ሰራዊት ኤርትራ ካብ መሬት ኢትዮጵያ ብህፁፅ ክወፅን ብዛዕባ ኣፍደገ ባሕሪ ግዴታ ክደራደርን ዝሃቦ መጠንቀቕታ ብወገን ኤርትራ ዘገርም ናይ ሓሶት ፈጠራ ዝብል ተሪር መልሲ ተዋሂብዎ እዩ። በቲ ሓደ ወገን ናይ መረፃ ማኒፌስቶ እናተነበበ በቲ ካሊእ ወገን ድማ ናይ ኩናት ነጋሪ ክህረም ከሎ መንግስቲ ፌደራል ካብ መንገዲ ሰላም ወፂኡ ናብ መንገዲ ሓይሊ ይምለስ ከም ዘሎ ዘመላኽቱ ይብሉ ተንተንቲ። ግብፂ ምስ ኣፅዋራ ኣብ ደቡብ ሶማልያ ኢትዮጵያ ሰፊራ። ግብፂ ልዕሊ 1,100 ሰራዊታት ዘሳተፈ ዕላዊ መበሰሪ መርሃ ግብሪ ዘሳለጠት እንትኸውን ኣብዚ መርሃ ግብሪ ፕሬዚደንት ሶማልያ ሓሰን ሼክ መሓመድን ዋና ኣዛዚ ሓይልታት ምክልኻል ግብፂ ሌተናል ጀነራል ኣሕመድ ካሊፍ ተረኺቦም እዮም። እዙይ ዘመናዊ ኣፅዋር ግብፂ ኣብ ደቡብ ሶማልያን ኢትዮጵያን ብቐረባ ዝሰፈረሉ ታሪኻዊ ክስተት ኮይኑ ግብፂ ኣብ ቀርኒ ኣፍሪካ ዓብዪ ስጉም ትሰዲራ ይብል ፀብጻብ ኣልዓረብያ። ግብፂ ብሶማልያ ሉዓላዊ ግዛኣትን ሓድነትን ከም ዘይትዋገብ ብተደጋጋሚ ኣፍሊጣ እያ። ብኢትዮጵያ ንሶማሊላንድ ዝወሃባ ኣፍልጦ እውን ንፕሬዚደንት ግብፂ ኣልሲሲ ቀይሕ መስመር እዩ። ኢትዮጵያ ኣብ ውግእ ሱዳን ብቐጥታ ከም እትሳተፍ ዘላ ዘረጋገፀ መጽናዕቲ ድሕሪ ምውፅኡ ኣብቲ ሃገር ዲፕሎማስያዊ ፅዕንቶታት ሓይሉ ኣሎ። ምስ ግብፅን ሱዳንን ጥቡቕ ጥምረት ዘለዋ ስዑዲ ትማል ኣዲስ ኣበባ ዑደት ከም ዘካየደት ይፍለጥ። ዕላማቱ ዑደት ስርዓት ብልፅግና ካብ ዝሳተፈሎም ናይ ደገ ውግኣት ኢዱ ክእርነብ ንምትሕስሳብ ምዃኑ ፀብጻብ ዓለም ለኸ ሚድያታት ይሕብሩ። ግብፅን ሶማልያን ብ2024 ወታደራዊ ስምምዕ ምፍራመን ዝዝከር እንትኸውን ትማል ዝተሳለጠ ወታደራዊ መሬት ድማ ንሚድያታት ክፍቲ ዝነበረ እዩ። ምዝገባ መረፅቲ ለካቲት 28 ክጅመር ምዃኑ ቦርድ መረፃ ኢትዮጵያ ኣፍሊጡ። ቦርድ መረፃ ኢትዮጵያ መበል ሸውዓይ ስሩዕ ሃገራዊ መረፃ ዝካየድ ምዝገባ መረፅቲ ለካቲት 28 2018 ዓመተ ምህረት ከም ዝጅመረ ኣፍሊጡ። እቲ ቦርድ ክሳብ ሕጂ ዝሰርሖም ናይ ቅድመ መረፃ ስራሕትን ምስኡ ዝተተሓዙ ውሳነታትን ኣመልኪቱ ሎሚ ንማዕኸናት ዜና መግለፂ ይህበሉ። ኣደ ወንበር እቲ ቦርድ ወይዘሪት ሜላት ወርቂ ሃይሉ ኣብ መግለፂአን ከም ዘፍለጥኦ ቀዲሙ ምዝገባ መረፅቲ ካብ ለካቲት 7 ክሳብ መጋቢት 7 ንምክያር ተሓሲቡ ዝነበረ እኳ እንተኾነ ዝተረፈ ናይ ቅድመ ምድላው ስራሕቲ ንምዝዛብ ተባሂሉ ናይ መጀመርያ መዓልቲ ምዝገባ ናብ ለካቲት 28 ከም ዝሰጋገር ተገይረሉ። ምስ ብምትእስሳር ድማ መወዳእታ ምዝገባ ሕፁያት ናብ ለካቲት 16 2018 ዓመተ ምህረት ተናዊሕሉ። መበል ሸውዓይ ስሩዕ መረፃ ንምክያድ 109 መዓልትታት ዝተረፈ ኮይኑ እቲ መረፃ ነፃ ፍትሓውን ገለልተኛን ኮይኑ ንኽዛዘም እቲ ቦርድ ፃዕሮ ጠናኺሩ ከም ዝቐፅል እተን ኣደ ወንበር ኣፍሊጠን። ከም ዓለባ ሳርየት ክንበጣጥሶም ኢና። ምክትል ቀዳማይ ሚኒስተር ተመስገን ጥሩነህ ኣብ ስልጣን ዘሎ ምክትል ፕሬዚደንት ሰልፊ ብልፅግናን ምክትል ቀዳማይ ሚኒስተርን ተመስገን ጥሩነህ ጸላእትና ከም ዓለባ ሳርየት ክንበጣጥሶም ኢና ክብል ንጸላእቲ ዝበሎም ሓይልታት መልእኽቶም መሓላሊፉ። ተመስገን ጥሩነህ ኣብ ምልላይ ምልክት መረፃ ውድቡ ኣብ ዘስምዖ መደረ ጸላእትና ወትሩ መፃወድያ የፃውድልና እዮም፣ ንሕና ግን ከም ዓለባ ሳርየት በጣጢስናዮ ኢና ንሓልፍ ኢሉ። ተመስገን ጥሩነህ ኣብ ሸውዓይ ሓፈሻዊ መረፃ ማኒፌስቶን ምልክት መረፃ ሰልፊ ብልፅግናን መለለይ መድረኽ ኣብ ዝሃቦ መግለፂ ንሰልፊ ብልፅግና ምምራፅ ማለት ጽባሕ ምምራፅ ከምኡውን ንዓወትን ተስፋን ምምራፅ ማለት እዩ ኢሉ። ተመስገን ጸላእትና ኩሉ ግዜ መፃወድያታቶም እኳ እንተንበሩ
ብቆራጽነትና ከም ዓለባ ሳሬት ክንሰብሮ ኢና ንኢትዮጵያ ናብ ዓብዪ ብራኸን ምልክት ዘለዎ ሃገር ክነሰጋግር ኢና ክብል ተሰሚዑ። ብተወሳኺ ብስቃይ ብኹናት ዝተሃሰየ ብድኽነት ዝተሃሰየ ድሕርነት ዝደኸመ ጻዕራም ህዝቢ ከም ዘለውን ገሊጹ። ተመስገን ጥሩነህ ብዛዕባ ዘይሰዓር ውድብን ንሰላም ዘለዎ ቀዳምነትን እኳ እንተተዛረበ ግን ብልጽግና ናይቲ ሃገር ጸገማትን መከረታትን ኩሎም ብዝበሃል ደረጃ መልዕልዮም ብልጽግና ምዃኑ ዘይካሕድ ሓቂ እዩ። ድሮ ኣብ ዝመጽእ መረፃ መንግስቲ ኮይኑ ከም ዝቕጽል ብዓርሲ እምነት ይእውጅ ኣሎ። ብሓይሊ ክስዕረኒ ዝኽእል ሓይሊ የለን። ካብ ኣምሓራ ክሳብ ትግራይ ካብ ኦሮምያ ክሳብ ጋምቤላ ዝንቀሳቐሱ ዕጡቓት ሓይልታት ከም ጸላእቲ ዝምድብ ብልጽግና ሰላም እንተዘይመሪፆም ከም ዘጥፍኦም ብተደጋጋሚ ከም ዝገለጸ ይዝከር። ክኢላታት ሩስያ ንህንፀት መመንጨው ጻዓት ኒኩለር ናብ ኢትዮጵያ ክመፁ እዮም። ከምቲ ኣብ ኢትዮጵያ ኣምባሳደር ሩስያ ኢቭጌኒ ቴርኪን ዝገለጽዎ ቴክኒካዊ ክኢላታት ሩስያ መመንጨው ኒኩለር ጻዓት ንዝህነፀሉ ቦታ ኣድላይ ናይ ምህንድስና መጽናዕቲ ንምክያድ ኣብ ቀረባ ግዜ ናብ ኢትዮጵያ ክመፁ እዮም ኢሎም። እዚ ዑደት እዚ ድልውነት እቲ ቦታ ብምግምጋም እቲ ናይ ቅድሚ ህንፀት ምዕራፍ እቲ ፕሮጀክት ብወግዒ ዘበግስ ክኸውን እዩ። መንግስቲ ኢትዮጵያ ነዚ መመንጨው ኒኩለር ጻዓት ንውሕስነት ጻዓት እቲ ሃገርን ንኢንዱስትርያዊ ዕብየትን ወሳኒ ምዃኑ ብምግንዛብ ልዑል ቆላዕታ ሂብዎ ይርከብ። ነዚ ተግባር እዚ ንምምቻው ድማ ኣብ ወርሒ ጥቅምቲ 2018 ዓ.ም ኮሚሽን ኒኩለር ኢነርጂ ኢትዮጵያ ብወግዒ ተጣይሹ ነይሩ እዩ። እቲ ህንፀት ኣብቲ ብደረጃ ዓለም ብውሕስነትን ውፅኢታውነትን ዝፍለጥ ናይ ሩስያ VVER 1200 ቴክኖሎጂካዊ ሞዴል ዝተመርከሰ ክኸውን እዩ። እዚ ፕሮጀክት እዚ ኣብ ግብሪ ክውዕል ከሎ ኢትዮጵያ ነቲ እናወሰኸ ዝመፅእ ዘሎ ድሌት ጸዓት ብዘላቒ መንገዲ ንምምላእ እተካይዶ ዘላ ጻዕሪ ዓብዪ ደገፍ ክህብ እዩ ተባሂሉ ተስፋ ተነቢሩሉ ይርከብ። መርከብ ውግእ ቱርኪ ኣብ ርእሲ ከተማ ሶማልያ ሞቃዲሾ ኣትያ። ኣንካራ ኣብ ሶማልያ ወታደራዊ ህላውና እናወሰኸት ኣብ ትቕጽለሉ ዘላ እዋን ትማለ ወደ ሞቃዲሾ መርከብ ውግእ ቱርኪ ከም ተጸግዐት መንግስታዊ ማዕከን ዜና ሶማልያ ሶነ ሓቢራ። ኣንካራ ኣብ ሰሜናዊ ምብራቕ ዞባ ሳናግ ማዓስከር ሓይሊ ባሕሪ ንምቁዋም መደብ ከም ዘለዎ እውን ይዝረብ። ኣዛዚ ሰራዊት ሶማል ብርጋዴር ጀነራል ኢብራሂም መሐመድ መሐሙድ ሚኒስተር ምክልኻል ዑመር ዓላ አብዲን ነታ ተሲጂ ሳንካክታር ዝብል ስያመ ዘለዋ መርከብ ውግእ ተቐቢሎምዋ። ነዚ ስዒቡ ተወሰኽቲ መራኽብ ውግእ ቱርኪ ክስዕባ ትፅቢት ይግበር። ሶና እተን መራኽብ ውግእ ከም ኣካል ናይተን ምቁዋም ምልምማድን ምዕጣቕን ሓይልታት ባሕሪ ሶማልያ ቀዳምነት ንምሃብ እትገብሮ ዘላ ጻዕሪ ከምኡውን ኣብ ደዋት ባሕራን መስመራት መራኽብን ጸጥታን ምዕባይ ዝዓለመ ጻዕሪ ምዃኑ ገሊጻ። እስራኤል ብ26 ታሕሳስ ንሶማሊላንድ ናጽ ሃገር ምዃን ኣፍልጦ ምሃባን ምትእትታው ሕቡራት ኢማራት ዓረብ ስዒቡ ሶማልያ ምስ ቱርክን ስዑዲ ዓረብን ሓዊሱ ምስ ካልኦት ዞባዊ ሓይልታት ወታደራውን ቁጠባውን ዲፕሎማስያውን ርክብ ክትዕመቕ ትረአ ኣላ። ሰበስልጣን ስዑዲ ዓረብ ኣስመራ ኣትዮም። ሰበስልጣን ስዑዲ ዓረብ ቅድሚ ሒደት ሰዓታት ናብ ኣህጉራዊ መዕርፎ ነፈርቲ ኣስመራ ኣትዮም ኣለዉ። ካብቶም ናብ ኣስመራ ዝኣተዉ ሰበስልጣን ምክትል ሚኒስትር ጉዳያት ወፃኢ ስዑዲ ዓረብ ዋሊድ አልክሬጅ ይርከብዎም። ሚኒስትር ጉዳያት ወፃኢ ስዑዲ ዓረብ ትማሊ ናብ ኣዲስ ኣበባ ከም ዝኣተወ ይዝከር እዩ። መንግስቲ ፌደራል ዳግማይ ክወርር ሓይሊ ይእክበሎ ክብል ዶክተር ደብረጽዮን ገሊጹ። ኣቦ ወንበር ህወሓት ዶክተር ደብረጽዮን ገብረ ሚካኤል መንግስቲ ፌደራል ናብ ደቡብ ትግራይ ሓይሊ ነጽዋርን ብምእካብ ንውዕል ሰላም ፕሪቶርያ ብምጥሓስ ናብ ደቡብ ትግራይ ይእክብ ከም ዘሎ ገሊጾም። እቲ ኣቦ ወንበር ኣብ መበል 51 ዓመት ዝኽሪ ለካቲት 11 ኣብ ዝሃቦ መግለጺ መንግስቲ ኣብ ልዕሊ ሰራዊትን ህዝብን ትግራይ ተኹስ ከም ዝኸፈተን ጨፍሊቕናዮም ኢና እንደገና ድማ ክንጭፍልቖም ኢና ብምባል ፕሮፓጋንዳዊ መፍርሒ የውፅእ ከም ዘሎን ተቒሱ። ዶክተር ደብረጽዮን እቲ ጽምብል ስምምዕ ሰላም ኣብ ሓደጋ ዝወደቐሉን ኣብ ስጋኣት ወራር ኣብ ዝርከበሉን እዋን ከም ዝኽበር ዘሎ ዝገለጸ እንትኸውን ህዝቢ ትግራይ ካብ ዝኾነ እዋን ንላዕሊ ንህልውንን ላዕላውነትን ክዳሉን ክቃለስን እውን ፀዊዑ ኣሎ። ብዝተተሓሓዘ ዜና ቅልውላው ትግራይ ኣብ ምግዳድ ብቐጥታን ብተዘዋዋረን ኢድ ኣለዎም ናይ ዝተባሃሉ ኣስታት 250 ተጋሩ ውልቀ ቁፅሪ ሒሳብ ወይ ከዓ ባንክ ኣካውንት ብፌደራል መንግስቲ ተዓፅዩ ይርከብ። እቶም ገንዘብ ከየንቀሳቐሱ ውልቀ ቁፅሪ ሒሳብ ባንኮም ዝተዓፀዎም ተጋሩ መራሕቲ ፖለቲካ፣ መራሕቲ ሰራዊት፣ ሰብ ሃፍትን ዝኣመሱን ከም ዝርከብዎም ድማ ንምፍላጥ ተኻኢሉ ኣሎ። ክቡራት ሰማዕትና ንሎማዓንቲ ዝበልናዮም ሓፀርትን እዋናውን ዜናታት እዚኦም ይመስሉ ነይሮም። ኣብ ቀጻሊ ብኻልኦት ሓደሽቲ ዜናታት ክሳብ ንራኸብ ሰሰናይ ንዓኹም።